ኤርትራዊ ደንበ ተቓዉሞ ክፍወስ ዘለዎ ሓይሊ እዚ ደንበ ተቓዉሞ እናተባህለ ዝፅዋዕ ኤርትራዊ ናይ ተቓዉሞ ሓይሊ ዘገርም ናይ ቃልሲ ባህርያት ዘማዕበለ ናይ ፍትሒ ደንበ እዩ ንህዝቡ ካብ ጨቋኒ ዝበሎ ስርዓት ህግደፍ ሓራ ንምውፃእ ዝጥቀመሉ ሜላታት ኣብ ወፃኢ ሃገራት ዝቕመጡ ኣባላት ሰልፍታት ብምውፃእ ንህግደፍ ክቃወሙ ከለዉ ኣብ ውሽጢ ሃገር ዝርከቡ ድማ ንእስ ንእስ ዝበሉ ናይ ፓምፍሌት ምዝርጋሕ ስርሒታት ይፍፅሙ እዮም ምስ እዚ ኩሉ ግና እቲ ዝበዝሐ ኣባሉ ምስሉይነት ፍርሒ ምጥፋእ ርእሰ ተኣማንነት ሓድሕድ ምጥርጣር ዝዓብለሎም ብምዃኑ ከም ዝድለ ክስጉም ኣይተረእየ እቲ ኣብ ደገ ዘሎ መንእሰይ ናይ ሕርቃኑ መንፈሲ ኣብ ዝበሎ ፌስቡክን ዩቱብን ኬድካ ካብ ምፅራፍን ምፍካርን ሓሊፉ ክሳብ ሕጂ ንኣባይታ ዘምፆ ለውጢ የለን ዜርካ ዜርካ ድማ እቲ ፀገም ስጡም ዕላማን ምትእምማንን ዘይምህላው ኮይኑ ትረኽቦ ሓደ ቤተሰበይ ተኣሲርኒ ኢሉ ንህግደፍ ክቃወም ዝጀመረ ደላይ ፍትሒ ቤተሰቡ እንተስ ብግቦ እንተስ ብዋሕስ ዕድል ገይሩ ካብ እስር ቤት ምስዝፍታሕ ምኽንያት መቃወሚ ስለ ዝስእን ቅኒ ኢሉ ምኽንያታት ብምድላይ ኣይፃወታይ ሞት ክብለካ ይኽእል እዩ እዚ ግዜያዊ ናይ ሕርቃን መዕቁቡ ኮይንዎ ዝፀንሐ ደንበ ፍትሒ ከም ክራይ መዕርፎ ኣጋይሽ ሆቴል ሃንደበት ዓራት ከየንፀፈ ኣንጊሁ ጠንጢንዎ ይዕዘር ማለት እዩ እምበኣር ሎሚ ከም ዝበለ ሽግር ይገጢምና ዘሎ ህዝበይ ኣጥፊኡ ሃገረይ ረሚሱ ምስ ዝብልዎ ፀላይኦም ሕግብግብ ዝብሉ ደለይቲ ፍትሕን ክትርኢ ምስ ምንታይ ክትቆፅሮም ትኽእል ካብቲ ንህዝቢ ጠሊሙ ዝበሃል ዘሎ ህግደፍ ንላዕሊ ንህዝብኻ ከም ምጥላ ምዃኑ ዝርድኦም ኣይመስሉን እሞ ዳ ንስኻ ንባዕልኻ ዓማፅን ከለኻ ዓማፂ ትብሎ ፀላእ ክህልወካ ከመይ ኢሉ ይኽእል ብግላዊ ኩነታቶም ወይ ጥቕሞም ጥራይ ምስ ህግደፍ ዘዝኾረዩ ክንቃለሲና ኢሎም ደንበ ፍትሒ ክፅንበሩ እንተኮይኖም እሞ ከዓ ግላዊ ጥቕሞም ኣብ ዝተፈትሓሉ ግዜ ኣይፃወት ኣይማወት ኢሎም ኸ ክኸዱ እንተኮይኖም ካብዚ ንላዕሊ ጥልመት ህዝቢ እንታይ ኣሎ ሓደሓደ ግዜ ሕስብ ከብሎም ከለኹ ኢሳያስ ኣፈወርቂ ንተቃወምቲ ኤርትራ ሰልፊ ወፂኦም ኣንጻርካ ክቃወሙ ቐኒዮም ምስ በልዎ ናብዚ ጥራያ ይምፁና እምበር ዋላ ደሞስ ክንከፍሎም ኢና ኢሉ ክብሉካ ንከለዉ ነዚ ዘሎ ደንበ ተቃውሞ ገምጊምካ ሓቂ እዩ ከምኡ ዘየብልካ ኣይኮነን ክትብል ትግደድ ፍትሒ ምድላይ ማለት ዓብ ዕላማ እዩ ንፍትሒ ካብ ምድላይ ዝዓቢ ዕላማ ፍፂሙ የለን ህዝቢ ሓላፍነት ጌርካ ሃገራ ማእኪልካ እተኣትዎ ዓውድ እምበር ከም ነፋሒቶ ሕብርኻ እናቀያየርካ ኣብ ትርፊ ግዜኻ እተዓሞ ኣይኮነን ስለዚ ፍትሒ ቅድሚ ምድላይካ ንፍትሒ ኣፀቢዕካ ፍለጣ ምእንቲ ውፁዕ ህዝብኻ እምበር ምእንቲ ረብሓ ነብስኻ ኢልካ እትፅንበሮ ቃልሲ ግዜኻ ጉልበትካን ክብረትካን በሊዑ ኣጉል ኣጉል ከትርፈካ እዩ እቲ ምርጫ ወይ ብዕላማ ምቅላስ ወይ ኢድካን እግርኻን ምእካብ በቃ ሓርነት የማነ